سلام كبرى تخاتاتلتي أبزلكم سلامكم يسفنلي رحس بعل كنيات قويتانا مدحنينا إيسوس كورسوس أملاخنا كخون لكم دما منيو تيجلس لكم مباركس لما عند دما كم تلمود أبهوتنان أبهوت أحواتنان تقمت زخونة زعبا حتصارن مهاريتن حيزلكم متياللخو كسافت أمي مسايكب صنحو حدرا يبلوكم لايك بمقبار جمرو سابسكرايب زي قبركم دما سابسكرايب بمقبار نتانا يدول ملكت تنكفاب بالوامو نتقول لقزي أنا زم حلال فلكم زعبا دما قات تخمص أكمي نابزع عبايكم لسوكم إذا نايلو من زارة ربلا زعبا أبتن كبراتن بولساتن زخونا دك أنستي أحواتنا ياخد كون منال باش دك طبعاتيو أحواتي ملو بملو ناباكم زيتو كل زيت ملكت كتكون تخيليا انت خونقن باأخم مخنيات كالئ كبصحن زخل دق انستي حواتنا ኣለዋ እጃምኩም ተበርክቱለን ኣለኩም ሓፍትላትካ መሓዛላትካ ቤተሰብ ኣለዋኻ ንዓአን ሸር ብምግባር እንተ በርኪትካ አለን ንባዕልኻ ተጠቂምካ ኣለኻ ማለት እዩ ከምኡውን ክብርቲ ሓፍተይ እዛ ሕጅ ዘመሓላልፋ ዛዕባ ንዓኺ ዘይትውክል ዘይትምልከት ክትከውን ትኽእል እያ ተኾነ ግን ከምኡ ዓይነት መሓዙት ኣሕዋት ቤተሰብ ብሓፈሽኡ ደቂ ህዋናት ክህልዋ ስለ ዝኽእላ ሸር ብምግባር እንተ መሓላሊፍክለን ንስኺ ከምዝ ተጠቀምኪ ሓደ ግዜ እንደቂ ሰባት ክነርብሖም ኮለና ንባዕልና ከም ዝረብሐና ክነሓስቦ ኣለና ንሕና ስለ ዝረብሐና ደቂ ተባዕትዮ ወይ ደቂ ኣንስትዮ ክረብሓለዎን ማለት ኣይኮነን ንሶም እንተረቢሖም ንሕና ውሽጣዊ ዕጋበት ንረብሐልና ማለት እዩ ከየን ዋሕልኩም ቃጥታ ናብኡ ከኣትዩ ሕጂ ኣመና ዋላ ጽብቕቲ ኾኒ ልቦናን ጥበብን ዘይብል ክንተ ኾይኑ ግን ወደ አዳም ወይ ድማ ወደ ተባዓታይ ንሓደ ለይትንበር ንሓዳር ኣይምንየክን እዚኣ ንዕምርኽን እትጠቅም ወይ ድማ ንዕምርኽን እትባላሹ ነገር ስለ ዝኾነት ጥንቀቕ ኢልክን ስማዕ ደቂ ኣንስትዮ ኣሕዋተይ መቸም ጓል ውዒል ሓዲራ በተለይ ኣብ ናይ ምንኩስና ካብ ዓለም መኒና እንተዘይከይዳ ናብ ሓዳር ግድን እያ ክትኣቱ ዕድሚኣ እንተኾይደ ኸማን ንባዕላ ሸቐል ቀሊኣትዋ ኣሕዋታን ስድራኣን ሸቐል ቀሊኣትዎም ዕድመ ጓልና ይኸይድ ኣሎ ከይተመርዓወት ከይተወለደት ይብል እዮም ስለዚ ግድን ኢና መርዓዊ ኢል ሓዲራስ ክትኣቱ ማለት እዩ ግድን ይኽንብል ኮለና ዘገድድ ኣካል የለን ግን እቲ ዕድሜ እቲ ሕብረተሰብና ዘዕብየና ምስቲ ጓል ምዃንካ ከዓ ክትወልዲ ካልእ ኣሎ ዝደፋፍኣካ ነገር ነዚ ኣገናዚብ እየ ማለት እዩ ስለዚ ውዒልካ ሓዲርካ ሓዳር ምእታውኩ ስለ ዘይተርፍ ናብ ሓዳር ክትኣቱ እንድሕር ትኾንክ ድማ ልቦናን ጥበብን ክልወክሎ ልቦናን ጥበብን ዘይብል ክንተ ኮይኑ ወዲ ተባዕታይ ከም ዘይመርፀክ ክነግረክ ፀኒሐ ዋላ ጽብቕቲ ኹኒ ንዕንቲ ዝማርኽ ንፍቕሪ ዝዕድም ጽባቕነት ክህልወክ ይኽእል እቲ ንጽባቕነትን ንስሕበትን ንፍቕርን ዝዓደመ ግዳማዊ ጽባቕነትኪ ኣብ ውሽጡ ልቦናን ጥበብን ተሰኪሙን ሓዚሉ እንተዘይሃልዩ እቲ ወዲ ተባዕታይ ከም ዝኸይድ ርዱእ ነገር እዩ بتخكل نحنا دك تبعتيو مجمريا بيعنتنا نسحب بيعنتنا مسحبنا نقرب مس قربنا جن كم تبي انتنا تسحبنا زقربنا يو وشت اولنتكم كوم تزي صني خنانا يعنتنا دادم زي زخي معناتو تستسحبنا لي انتي جيغا مخانو سلن ريكن سلن لمدكن يدم زي اتي وشت اول بونان طببن سلاز غودله دما اغرخنا مسحب تخي نسخاتكن دما دهوا زي تغبرالو برجاونت كندا هانن تبلا وي اتمكحا اتنيتا دليتكن كتجبرا خمت تقلا برجاو صبقنت كن يخن اتامنا امبر نتناي وشطاوي هابتي نتناي وشطاوي طبب بزح زي تستوعل دق انستي يلخن اتنزلكن قصلالو بخوم دما ختكدا يلابوكن اتن لبونان طببن زحصركن دق انستي احواتنا جن لبونان طببن ناي جدن كتحصرا يبلكن كتهبتما كتعبيئو كتمعبلو يزلكن مغنات أبزو معبل جزي خمزن رئي زلنا معبل التحساسبة معبل الرأية أزيخا بلح هافتام تزيكونكا I don't know يترب سبع على بكمان يتقبلك كان مالتي سلام انت يمدك تبعاتيو نتن صبقات تتوك إمام زدربيوان تيلكمني ኣብ ገለገለ እኳ ደኽመታት ናይ ደቂ ተባዕትዮ እንተሃለወ ኣብ መብዛሕትኡ ግን ልቦና ጥበብን ስለ ዘይብላይ
ምክንያቱ ጽባቅነት ኣለዋ ንኹሉ ዝማርኽ ነቲ ጽባቅነታ ናይ ውሽጣዊ ጥበብን ልቦናን እንተዝህልዋ ነይሩ ስለምንታይ ክገድፋ ይኽእል መቸም ካብ ግዳማዊ ጽባቅነት ካብ ውሽጣዊ ጽባቅነት ካብኡ ዝበልጽ ነገር የለን እንተሃለዎ ድማ ንሱ ጥራይ ክኸውን ዝኽእል ስለዚ እንድሕር ከምዚ ተኾይና ታጽብቕቲ ጓል ስለምንታይ ይገድፋሉ ኣብ ሓደ ክልተ ይብለኩም ኣለኹም ምክንያቱ ብናቶም ሕምቀት ብናቶም ስንፍና ዝገድፍዎን ኣለዉ ናብአን ኣይነላግዎን ኣብ መብዛሕቲ ግን ውሽጣዊ ልቦናን ጥበብን ስለ ዝጎደላ እዩ ዝገድፍዎን ዋላ እውን ተን ጽቡቓት ደቂ ኣንስትዮ ኣሕዋትና ዕድሚአን ዝኸደን ሓዳር ዘይገብራ እንታይ ይመስለኩም ኩለን ኣይኮነን እንተኾነ ግን ኣብ ገለገለ ንሪኦ ዝና የጥቅዐን ብጽባቅነተን ማንም ኣብ ድሌተይ ሰዓት ኣብ ድሌተይ ዕድመ ደስ ዝበለንዎ ተባዕታይ ከምፂ ይኽእል እየ ኢላ ብደጋዊ ጽባቅነታ ስለ ትቆርዕ ዕድሚኣ እንታይ ይኸይድ ውሽጣዊ ልቦናን ጥበብን ድማ ዝሓፀረ እያ ስለዚ ናይ ማዕዶ ጽባቅነት ኮይና እምበር ናይ ውሽጣዊ ጽባቅነት ዘይብላ ኮይና ትተርፍ ኣብ ሓዲግ መንገዲ ትተርፍ ቁልሕልሕ ኢላ ዋላቶም ትደልዮም ዝነበረት ዘይኮነስ ዋላቶም ዘይትደልዮም ዝነበረት ንሳቶም ዝደልይዋ ትስእኖም ትኸስሮ ሶ ዛስን ሓሳብ ግን ብንጹር መታን ንኽትርዳእክን ብሓንተን ኣብነት ከረዳእክን ባሕሪ ኣዝዩ ጽቡቕ ንኽትሪኦ ንውሽጥኻ ዝማርኺ ጽሩዩ ንጹህ እዩ ጽቡቕ ኢኻ ግን ስለምንታይ ደቂ ሰባት ካብ ባሕሪ ማይ ዘይሰትዩ ጽሩይ ማይ ክሰቲ ዘይደሊ ሰብ የለን ካብ ረሳሕ ማይ ጽሩይ ማይ ክንሰቲ ምክንያቱ ሃይላንድ ገዚእና ንሰቲ ካብ ድኳናት ዓዲግና ንሰቲ ጽሩይ ንኽኾነልና ኢና ምሽ ባሕሪ እውን ጽሩይ ኮይ ናይ ባዕሉ ግን ስለምንታይ ኣብ ባሕሪ ኸይዱ ሰብስ ማይ ዘይሰቲ ወይ ስለምንታይ ኣብ ባሕሪ ኸይድኩም ማይ ዘይሰቲ እንተልኩምኒ ብደጋውነቱ ዳ ይጽባቅነት ዘለዎ እምበር ኣብ ውሽጡ ንጽባቅነቱ ክውክል ዘይክእል ቫይረሳት ማለት ርሳሓታትን ካልእ ነገራት ሒዙ ዘሎ ኣብ ውሽጢ ዝተፈላለዩ እንስሳታት ኣለዉ ዓሳታት ኣለዉ ካልእ ኣብ ውሽጢ ባሕሪ ኣለዉ ናይዚኦም ብምሉኦም ርሳሓት ኣብ ውሽጢ ዓቂብዎ ኣሎ ምንም እኳ ብግዳማዊ ጽባቅነቱ እንተዘየርአየና ኣብ ውሽጢ ግን እቲ ርሳሓት ዓቂብዎ ኣሎ ተወሳኺ ደቂ ተባዕትዮ ወይ ድማ ደቂ ኣንስትዮ ኣብቲ ውሽጢ ባሕሪ ኸይዶም ስለ ዝሕምብሱ ርሳሓት ናይ ነብሶም ኣብ ውሽጢ ሒዝዎ ኣሎ ስለዚ ከምዚ ዓይነት ርሳሓታት ከም ዘለዎ ፈሊጥና ኣይንሰተን ኢና ጥራይ ቢዕንትና ጽቡቕ ምዃኑ ርኢና ንድሰት ሶ እታ ጓል ኣንስተይቲ ድማ ብደጋውነት ክትጽብቕ ትኾንኪ ስለምንታይ እዮም ዘይከድዋ ስለምንታይ እዮም ዘይመፁ እንተይልካ ኣብ ውሽጢኺ ልቦናን ጥበብን ጎዲልክ ኣሎ ማለት እዩ ምክንያቱ ውሽጣዊ ልቦናን ጥበብን ሃብትን ስነ ምግባር እንተዝህልወኪ ግዳማውነት ዘስሕብ መልክዕ ዘስሕብ ቅርጺ ኣለኪ ስለምንታይ ዘይቀረቡ ተይልኩምኒ ውሽጣዊ ጽባቅነት ስለ ዝጎደለኪ ሶ ከተማዕብል እየ ዘለኪ ክትንየትሉ ወይ ድማ ክትኮርዕሉ ዘለኪ እቲ ናይ ውሽጢ ሃብቲ እቲ ናይ ውሽጢ ልቦናን ጥበብን ስነ ምግባርን ነዚ ይህፍቱም እሞ ኩሉ መፂኡ ድማ ከዓስለኪ ንስሽዑ ከመይ ዝበለ ብሉፅ ሃብታም ናይ ውሽጣዊ ሃብቲ ማለት እዩ ኣነ ነዚ ናይ ገንዘብ ናይ ካልእ ኮንኩን ናይ ውሽጣዊ ስነ ምግባር ትሕትና ፍርሓት ኣምላኽ ሃብቲ ዘለዎ ሰብ ድማ መሪፅክ ክትወስዲ ኢኽ ምክንያቱ ከምኡ ዓይነት ሰብ ስለ ዝኾንኪ ሶ ብደጋዊ ጽባቅነት ክንትንየታ ደቂ ኣንስትዮ ኣሕዋትና ልቦናን ጥበብን ዝጎደለክን እንተኾይኑ ወዲ ተባዕታይ ንሓደ ለይቲ እምበር ንሓዳር ከምዘይምንየክን ፈሊጥክን ሓዳርክን ንኸይባላሾ መጻኢኽን ንኸይባላሾ ዕድሜኽን ንኸይከይድ ካብ ሎሚ ልቦናን ጥበብን ስነ ምግባርን ትሕትናን ፍቕርን ፍርሓት ኣምላኽን እንዳሓደርክን እንዳሃፍተንክን ክትከዳ ሓደራ ትብለክን ኣላ እዛ ዛዕባ ተረዲእና ክኸውን ድማ ተስፋ ይገብር እንተፈቲኽንኣ ናብ ካልኦት ሸር ብምግባር እጃምክን ኣበርክታ ደቂ ተባዕትዮ ኣሕዋተይ እውን እንተፈቲኹማ ናብ ኣሕዋትኩም ናብ ማሓዙትኩም ናብ ቤተሰብኩም ሸር ብምግባር እጃምኩም ኣበርክቱ ኣብ ካልእ ትሕዝቶ የራኽበና ሰናዩ ንዓኹም